ክቡራት ተኸታተልትና፣ ተመሊስናኩም ኣለና። ካብዚ ብምቕጻል ተዳልያ ዘላ መደብና ከነላልየኩም። ኣንስቴዝያ ኣብ 1951 ካብ ዝተመስረተ ሓደ ካብ ክፋል ሕክምና ሳይንስ እዩ። እዚ ኣብ ሓፈሻዊ ሕክምና ዘለዎ ልዑል ኣስተዋጽኦ ውሑድ ከም ዘይኮነ ዝግለጽ ዓውዲ፣ ኣብ ምድሓን ህይወት እውን ብዙሕ ኣበርክቶ እዩ ዘለዎ። ብፍላይ ኣብ ጽንኩር ናይ ሕክምና ግዜ ዝርከብ ሕሙም፣ ብፍላይ ድማ ኣብ ግዜ መጥባሕቲ እቲ ሕሙም ብዘይ ቃንዛ ንኽወጽእ፣ ኣብቲ ዓውዲ ዘሎ ሓኪም ድማ ነቲ ተዋሂብዎ ዘሎ ዕማም ስራሕ ብዘይ ዝኾነ መሰናኽልን ካልእን ዓሚሙ ወይ ድማ ተዓዊቱ ንኽወጽእ ዘኽእል ሓደ ካብ ዓውድታት እዩ። እምበኣርከስ ክቡራት ተኸታተልትና፣ ካብዚ ብምቕጻል ሓደ ጋሻ ኢና ቀሪብናልኩም ዘለና። ኣብዚ ክንብሎ ዝጸናሕና ዓውዲ ብዙሕ ዓወታት ዝተጓናጸፈ፣ ከምኡውን ብዙሕ ሽልማታት ዝዓተረ እዩ ክኸውን። ብፍላይ ድማ ኣብ ሓደ እዋን ኣብ ዓለማዊ ማሕበረሰብ ፌደሬሽን ኣንስቴዝያ 2020 ሽልማት ተዋሂቡ ነይሩ። ኣብዚ ደረጃ እዚ ንኽበጽሕ ዝሓለፎ መሰናኽል፣ ዝሓለፎ ዓወታት ብሓፈሻ እንታይ ዝመስል፣ ነዚ መደብ እዚ ብዝያዳ ተኸታቲላ ፈቲሻ ዘቕረበትልና ጋዜጠኛና ኣርያም የማነ ብኸምዚ ዝስዕብ ኣዳልያትልና ኣላ። ሕጂ እውን ተኸታተልቲ መደብና ክትኮኑ ብኽብሪ ኢና ንዕድመኩም። ልዕሊ 50 ዓመታት ካብ ዕድሚኦም ኣብ ዓውዲ ሕክምና እዮም ኣሕሊፎሞ እንተተባህለ ምግናን ኣይኮነን። ነቲ ካብ ንእስነቶም ዝተጸንበርዎ ዓውዲ ሕክምና ህይወት ምድሓን ብሓፈሻ፣ ዓውዲ ኣንስቴዝያ ድማ ብፍላይ፣ ዕድሚኦም፣ ግዜኦም፣ ከምኡ እውን ግብዝንኦም ከይበቐቑ እዮም ሰሪሖምሉ። ስለ ዝኾነ ድማ ኣብ ዝተፈላለየ ኣጋጣሚታት ንብሉጽነቶም ዝምጉሱ ዝተፈላለዩ ሽልማት ክዓትሩ በቒዖም እዮም። ንሶም ዝኾነ ሰብ እንተጽዒሩ ክዕወት ከም ዝኽእልን ኣመጻጽእኡ ድማ መወከሲ ድሕረ ባይትኡ እምበር ወሳኒ ንመጻኢኡ ከም ዘይኮነ ብግብሪ ዘመስከሩ ኣብነታዊ በዓል ሞያ እዮም። ክኢላ ኣንስቴዝያ ኣቶ ከሰተ ተወልደብርሃን ኣብ ሓሬን ዝተባህለት ንእሽቶይ ዓዲ ካብ ሓረስቶት ስድራ እዮም ተወሊዶም። ናይ ትምህርቲ ዕድላት ንምርካብ ናይ ሰዓታት መንገዲ ብኣጋር እናተጓዕዙ ድማ ናብ ኮርባርያ፣ ቀጺሎም እውን ደቀምሓረ ናይ መባእታን ማእከላይ ደረጃን ትምህርቶም ተኸታቲሎም። ብምቕጻል ካልኣይ ደረጃ ትምህርቲ ንምክትታል ምስ ቤተሰብ ብምዃን ኣብ ኣስመራ መጺኦም ክመሃሩ ጀመሩ። ትምህርቶም ብዓወት ድሕሪ ምዝዛሞም ድማ መሕለፊ ነጥቢ ስለ ዝረኸቡ ናብ ቤት ትምህርቲ ነርስ ክኣትዉ ዕድል ረኸቡ። ን4 ዓመታት ዝቐጸለ ትምህርቲ ድሕሪ ምክትታሎም ድማ ትምህርቶም ዛዚሞም ብልዑል ነጥቢ ተመረቑ። ቀጺሎም ናብ ኢትዮጵያ ከይዶም ክሰርሑ እዮም ተመዲቦም። ኣብ ሃረር መኮነን ሃይለ ስላሴ ዝተባህለ ዓቢ ሆስፒታል ድማ ከም ነርስን ክኢላ ኣሕራስን ኮይኖም ስርሖም ብንጥፈት የሰላስሉ ነበሩ። ኣብዚ ግዜ እዚኦም እምበኣር ነዚ ሕጂ ዝጥቀስሉ ዘለዉ ዓውዲ ሕክምና ክኢላ ኣንስቴዝያ ብምዃን ተገዳስነት ከሕድሩን ድርኺት ዝፈጥር ባይታ ዝጎነፎም። ብዙሕ ዘጨንቐኒ ነበረ ናይ ህፃናት ናይ ተፈጥሮ ሕማማት፣ ምሳሌ ክሩፕ ንብሎ ኣሎ፣ ኤንኬፋላይቲስ ንብሎ ኣሎ፣ ከምኡ እውን ሁፒንግ ካፍ ዝበሃል ኣሎ፣ ካልእ ካልእ ስካርለት ፊቨር ዝበሃል እውን ነይሩ ኣብቲ ግዜ እቲ። ሕጂ እዘን ኩሎም ብቫክሲን ተቆጻጺርናዮም ዳርጋ ኢና። ግን ከምኡ ኮይኑ ግን እተን ክልተ ቀተልቲ ሕማማት እየን። ኣብቲ ግዜ እስትንፋስ ዓጽዮም ስለ ዝቐትሉ እስትንፋሶም ዝኸፍተሎም ማንም በዓል ሞያ ኣይነበረን። ኣነስተሲ ዝበሃል ስለ ዘይነበረ። ከምኡ ኸዓ ኣዴታት ካብ ቀብሪ ደሓር ዝኣክል ካብ ኦጋዴን 350 ኪሎ ሜተር እዩ። ከምኡ እውን ደጋሓቡር ዝበሃል 200 ኪሎ ሜተር እዩ። ከምኡ እውን ጅጅጋ ዝበሃል 100 ኪሎ ሜተር እዩ። በዚ ራፍ ሮድ ንብሎ ሓጎጽጎጽ እንዳበላ ብሕማም ሕርሲ እንዳተሰቃያ ይመጻ። ምስ ጀመራ ኣይኮናን ዝመጻ፣ ኩሉ ነገር ከይኮነለን ስለ ዝተረፈ ምስ ተኻእላ እየን ዝመጻ። ኣብ መንገዲ ማህፀነን ይቕደድ፣ ቆልዓ ኣብ ከብደን ይተርፍ፣ ሓደ ሓደ ክልቲኦም ይሞቱ። ሆስፒታል ክበጽሑ ከለዉ ኣነ እየ ዝጽዋዕ፣ ሬሳ ቤት ጸዊዐ ዘእትወን ኣነ እየ። ካልእ ሓደ ግዜ ከዓኒ ቆልዓ ተወሊዱ፣ እታ እትብቱ ዝገበሩ ገይሮም ኣሲሮምሉ፣ ደሓን ከሎ ኣደ መይታ ትመጽእ። ካልእ ግዜ ኸኣ ቆልዓ ውሽጣ ኮይኑ ብመጥባሕቲ ክወጽእ ንሳ ጋስፕ እንዳገበረት ወይ ከዓ እንዳተሳገት ትመጽእ። እዚታት ንዓይ ብጣዕሚ፣ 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 ብጣዕሚ የጨኒቐኒ ነይሩ። ከመይ ገይሩ ከምዚ ይኸውን? ክርዳእኒ ኣይከኣለን። ድሓር ነቶም ዝምልከቶም ኣካል ንምንታይ እየን ኣዴታት ኣብ ዘዘለዎም ኦፕሬሽን ዘይገብራ? ንምንታይ እዚ ኩሉ ሓደጋታት ንርኢ ንሳቐን ኣለና? እንተበልክዎም ኣነስተቲስት ዝበሃል በዓል ሞያ የለን ኣብዚ ክፍለ ሃገር ዋላ ሓደ። ስለዚ ኦፕሬሽን ክግበረለን ኣይክእልን እዩ ኣብ ዘለዎ። ኦፕሬሽን ክግበረለን እንተኮይኑ ንሃረር ክመጽእ ኣለወን። 350 ተጓዒዘን እወ ብህይወት ተበፂሐን ከምኡ እዩ። ስለዚ እዚ እዩ ነይሩ እቲ ኩነታት። ስለዚ ኣብዚ እዋን እዚ ኣነ ብዙሕ ኣተሓሳሲብኒ። ንትምህርቲ ተስፈኛ ስለ ዝኾንኩ ንክመሃር ወፃኢ ከይደ እምበኣር ኣነስቲስት ዝብልዎ በዓል ሞያ ኮይነ ክመጽእ ኣለኒ። ሞት ኣዴታትን ቆልዑትን እዚ ዝሪኦ ዘለኹ ስቓይ ከወግድ እንተኮይነ ኣብ ኤርትራ ይኹን ኣብ ዝተመደብክዎ ቦታስ ኣሎ እቲ ሽግርቲ ከወግድ እንተኮይነ በዚ ሞያ እዚ ክስልጥን ኣለኒ ኢለ ሓሲበ። ኣቶ ኮሰተ ኣብ ኣንስቴዝያ ዘጥረይዎ ተገዳስነት ብትምህርቲ ንምድንፋዕ ሓለኑ። ኣብቲ ብዓለማዊ ውድብ ጥዕና ምስ መንግስቲ ስዊዘርላንድን መንግስቲ ኢትዮጵያን ዝመስረትዎ ቤት ትምህርቲ ኣንስቴዝያ ድማ ተጸንበሩ። ኣብ 1974 ድማ ሙሉእ ነጥቢ ብምምዝጋብ ትምህርቶም ዛዘሙ። ቀጺሎም ድማ ከም ክኢላ ኣንስተቲስት ከምኡ እውን ምኽትል ሓላፊ ኮይኖም እዮም ስርሖም ከካይዱ ዝጀመሩ። ኣቶ ኸሰተ ኣብ ስርሖም ብተወፋይነት ዝዓዩን ብተገልገልቲ ድማ ፍቱውን ምንባሮም ይዝክሩ። ደኺመ ከይበሉ ድማ ለይትን ቀትርን ተረኛ ብምዃን ይሰርሑ ከም ዝነበሩ የዕልሉ። እዚ ድማ ነቲ ብቓል ዝተማህርዎ ዓውዲ ኣንስቴዝያ ብግብሪ ፍልጠት ንኽድሉ እውን ተመክሮ ኸጥርዩን ሓጋዚ እዩ ነይሩ። ኣብ ትርፊ ግዜኦም ድማ ናይ ኣንስቴዝያ መጽሓፍቲ ኣብ ምንባብ የሕልፍዎ ነበሩ። እዚ ድማ ኣብ ኣንስቴዝያ ዝነበሮም ፍልጠት ብኽልሲ ሓሳብን ብግብርን ንኸዕምቕዎ ኣዝዩ ሓጋዝን ውፅኢታውን ነበረ። እታ መጽሓፍቲ ኣብ ዓለምና ወርቂ ተሸላሚት እያ ነይራ ብኣንስቴዝያ ንመጀመርያ። ናብ 2000 ዝያዳ ገጽ ዘለዋ እያ። ከምዚኣ ኢለ ክግንጽላ ውዕል ነይረ። እታ ግዜ ይስ ካብ ሆስፒታል ስለ ዘይወፅእ፣ ስለ ዘይርሕቕ ካብ ከተማ ከምዚኣ ከብል ይውዕል ነይረ። እንተወጻእኹ ኣብ ኣርባዕተ ሆቴላት ኣለዋ፣ ክራንክ ሻፍት ቴሌፎን ዘለወን፣ ካብአን ወጻኢ ይከይድኒ። ብአን ይጽውዑኒ ይኸይድ። ብኸምዚ ኣሕሊፈ እዩ ዕድመ። ስለዚ እቲ ፍልጠት ደሊበ ተምሃርኮ ከም ኣዕሱኽተይ ዘሎ ከም ኣቦይትኡ ኮይኑ እዚ ብዓለም ደረጃ ዝጥመት መጽሓፍ ከዓኒ ክልተ ሰለስተ ግዜ ብቐለም ደባሊቐ ኣንቢበ ኣጥኒዐ። ስለዚ ዝፈለጥኩ ዝኾን ኩሉ ሓደ እዩ። ሬጂናል ኣነስተዝያ ዝበሃል ካልእ ዓብዪ ባይታ ናይ ኣነስተዝያ ሞያ ከዓ ኣሎ። ኣብ ዓንዲ ሕቆ ወጊእካ ናይ ታሕተዋይ ክፍሊ ኣካል ናይ ዓጽሚ ይኹን ናይ ማህፀን ሓካይም ቀዶ ሕክምና ከምኡ ከዓ ናይ መዓናጡ ይኹን ትስርሓሉ ኣሎ። ናቱ ከዓ ሓደ ዓርከይ ዮሴፍ፣ በየነ ዮሴፍ ዝበሃል ሕጂ እውን ኣብ ኣሜሪካ እዩ ዘሎ። ኣብዚ እንዳመፀ ብዙሕ ግዜ እንዳሰርሐ ምስ ዶክተር ላይንሽ ይኸይድ እዩ፣ ምስ ኣሜሪካውያን እንዳመፀ። ሕጂ ንሱ ሰዲድለይ እዩ፣ መተዓቢተ እዩ። እዚአን ከንብብ ውዕል ነይረ፣ እተፈለኹሉ በዚ ምኽንያት እዚ እዩ። ኣቶ ኸሰተ ንዝለዓለ ትምህርቲ ኣብ ኣሜሪካ ብዝረኸብዎ ናይ ትምህርቲ ዕድል ኣብ ላሮሽ ዩኒቨርሲቲ ተሳቲፎም ነይሮም እዮም። ንሶም እቲ ድሕሪ ክንደይ ዓመታት ዝረኸብዎ ናይ ትምህርቲ ዕድል ሕጂ እውን ከም ቀደሞም ጸብለል ብምባል እዮም ስሞም ኣጸዊዖም ዛዚሞሞ። ብዓቢ ዝናን ክብርን ድማ ብዓወት ትምህርቶም ዛዚሞም ተፋንዮም። ኣብ ኣሜሪካ ምስ ከድኩ ኣብኡ ክመሃር ከለኹ ካብቶም ብሉጻት ተምሃሮ ነይረ። ብሉጻት ጥራሕ ዘይኮነ ንኣሜሪካዊ መርእሰይ ሮል ሞዴል ዝኾነ ኢንተርናሽናሊ ዌል ቨርስድ ዝኾነ ኣእምሮ ዘለዎ ረኺብና ተባሂለ ብዓብዪ ነገር እርአ ነይረ። ብኽብሪ ከዓ ዛዚመዮ ትምህርተይ። ስለዚ ኩሉ ምስ ረኣዩ ብዛዕባ ይፀሓፍዎ ነገር ኣሎ። እስኻ ናይ ስኮላርሽፕ ተምሃራይ ኣይኮንካን። ነዚ ዩኒቨርሲቲ እዚ ንመንእሰያት ኣሜሪካ ንኽትልውጥ እግዚኣብሔር ዝሃበና ጸጋ ኢኻ ዝብል ዳርጋ ብጽሑፍ ኣለኒ። ሕጂ ጽሑፍ በቲ ዲን ኦፍ ስቱደንትስ ተጻሕፈ ደብዳቤ ተዋሂብኒ ብኽብሪ ተመሪቐ ወፂአ። ድሕሪ 20 ዓመት ከዓኒ ኣበይ ይሰርሕ ኣለኹ፣ እንታይ ይሰርሕ ኣለኹ ይከታተሉኒ ነይሮም። ኣነ 20 ዓመት ተመሪቐ ኣብ ጸናሕኩሉ፣ እቲ ዩኒቨርሲቲ ናይ 50 ዓመት ጎልደን ኢዮቤልዩ የኽብር ነይሩ። ክኽብር ከሎ ካብቶም 150 ገለመለን ሽሕ ዝተመረቑ ካብቲ ንእስ ዝበለ ዳይሃርድ ካምፓስ እዩ፣ ዩኒቨርሲቲ እዩ። ኣብ ዓለም ተዘርጊሖም ዝሰርሑ ዘለዉ ሲ እቲ ዝለዓለ ናይ ሞያ ኣበርክቶ ዝገበሩ ኣንቱም ዘብል መሪጽና ንሸልም ተባሂሉ። ድሓር ሓደ ሰለስተ ወርሒ ክተርፎ ከሎ ንዓይ ተጻሒፉ ካብቶም ንኽሽለሙ እተሓጸኻ ሓደ ስለ ዝኾንካ ካብቶም 30 ኣብ ከምዚ በጺሕካ ኣለኻ እሞ ባዮዳታኻ እንደገና ሕጂ ስደደልና ኢሎም ሰዲደሎም። ኣብ መጨረሻ ምስ በጽሑ ኸኣ 10 እዮም ዝሽለሙ። 14 ፋካልቲ እዩ ዘለዎም። ካብተን 14 ፋካልቲ 10 ሰባት እዮም ዝሽለሙ። ካብ ነፍሲ ወከፍ ፋካልቲ ኸኣ ክልተ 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 እዮም ኣወዳዲሮም። ሕጂ ናይ መጀመርያ ጸሊም ዋላ ኣሜሪካዊ ይኹን ኣፍሪቃዊ ዲስቲንጉሽድ ሰርቪስ ጎልድ ሜዳል ኣዎርድ ዘሸነፍኩ ኣነ ነይረ። እዚኣ ናቶም እያ። ኣቶ ኸሰተ ኣብ ኢትዮጵያ ኣብ ዝነበሩሉ ግዜያት ብቕዓቶም ተራእዩ ከም መምህር ኣንስቴዝያ ኮይኖም ንኽሰርሑ ተመዚዞም ነይሮም እዮም። ሽዑ እዮም ድማ ብውልቃዊ ጻዕሮም 33 ገጽ እትውንን ቀዳመይቲ ካሪክለም ናይ ኣንስቴዝያ ምምሃር መጽሓፍ ዘዳለዉ። ዘዳለውዋ ካሪክለም ብዘለዋ ትሕዝቶ ኣብ ምምዕባል ሃገራት ጠለባተን ዘማልአት ኮይና እያ ጸኒሓ። ብርክት ዝበሉ ተምሃሮ ድማ ናብ መመረቕታ ኣብጺሖም እዮም። ኣቶ ኸሰተ ድሕሪ ግጭት ኤርትራን ኢትዮጵያን ናብ ሃገሮም ተሰጒጎም ድሕሪ ምምጽኦም ብዓለማዊ ውድብ ጥዕና ናይ ስራሕ ዕድመ ቀረበሎም። ይኹን እምበር ኣብቲ ግዜ እቲ ኣብ ኤርትራ ናይ ኣንስቴዝያ ቤት ትምህርቲ ምኽፋት ኣገዳሲ ስለ ዝነበረ ነቲ ዕድመ ብምንጻግ ኣብ ኢትዮጵያ ዘዳለውዋ ካሪክለም ብምምዕባል ሃገሮም ዝጠለበቶ ነገራት ኣብ ምምላእ እዮም ተጸሚዶም። ኣብ ጥሪ 1999 ድማ ቤት ትምህርቲ ኣንስቴዝያ ፈሊሞሞ። ዘዳለውዋ ካሪክለም ብትሕዝቶኣ ብቕዕቲ ብምንባራ ኣብ 2012 ብዓለማዊ ማሕበረሰብ ፈደረሽን ኣንስቴዝያ ከም መወከሲ ኣብ ካልኦት ሃገራት ክትውዕል ተሓቲቶም ኣብ ኣገልግሎት እውን ውዒላ። ኣብ ኢትዮጵያ ተመሊሰ ትምህርተይ ወዲኤ እንዳሰራሕኩ ከለኹ ናብዚ ክመጽእ ትምህርቲ ክንከፍት እንዳሰማሚዕና ከለና ገና ኣብኡ ኮንካ ጽናሕ ምስ ተዳለና ክንጽውዓካ ኢና ተባሂለ ብሚኒስተር ኣብኡ ነይረ። ኣብ መጨረሻ ተሰጒጎ መጽየ። ምስ መጻእኩ ሚኒስተር ሳልሕ ናብኡ ሰዲድና ነምህር ነርና፣ ንስኻ ትምህረልና ነርካ። ናይ ሎሚ 40 ዓመት ተመረቑ ኣለዉ ኣብዚ ኣነ ዝመሃርኩም ኣብ ኣዲስ ኣበባ ሰርሑ ኣለዉ ስጋ ሕጂ። ስለዚ ንኣዲስ ኣበባ ክንሰድድ ኣይንኽእልን ኢና ካብ ሕጂ ንንዮ። ኣብዚኣ ኸኣ ናህና ቤት ትምህርቲ ከፍተልና። ዋእ እሞ ሕጂ ደኣ ኣነ ኣዲስ ኣበባስ ናብ ሽዱሽተ ኣብፂሐዮ ነፍሰይ ተኪኤ ወፃኢ ከይደ ተማሂረ ወፅኤ ከም ኤክስተርናል ኤግዛሚነርስ ምስቶም ካብ ወፃኢ መፂኦም ዝፍትኑ ኩሉ ሻዕ ኣነ ካብ ዝጅምር ካብ ናይ ዓለም ፌደሬሽን እዚ ወርልድ ፌደሬሽን ሶሳይቲ ፎር ኣነስተዝያ ካብኣቶም ፈተንቲ ፀዊዐ እየ ዘፈትን ካብ ጀመርኩሉ ግዜ ጀሚሩ ኣብ ኤርትራ ኮነ ኣብ ኢትዮጵያ። ስለዚ ኣብዚ ደኣ ንበይነይ ደኣ እንታይ ክገብር ኢለ ዝኸኣልካዮ ግበር ኢሉ ካብቶም ዝመሃርክዎም እንደለዉ ሃበኒ ኢለ ምሳይ ተምሃረ እውን ሓደ ኣሎ ተገብረ ብርሃን ሃይለ ዝበሃል ሃበኒ ትኡ ዘሎ ስራሕ ከመን ክሰርሓለይ ኢሉ ሕራይ እምበኣር ኣብ ታሪክ ናይ ኤርትራ ነዚ ነገር ክሰርሕ ዝኽእል ሓደ ሰብ ኣነ ጥራሕ ካብ ኮንኩ ከምቶም ኣሕዋትና በረኻ ከይዶም ተወፈዩ ኣነ እውን በታ ሞያ ክውፈለኒ ኢለ ሰዓት 2 እንዳተሳእኹ ጽሑፍ እንዳዳለኹ ንዓ እንዳምሃርኩ ሰለስተ ግዜ ኣምሂረ ኣመሪቐ እየ። ሰለስተ ግዜ ኸዓ ብዓለም ደረጃ ፍሉጣት ፈተንቲ ኣውስትራልያዊ፣ ስዊስ፣ እንግሊዝ፣ ኣሜሪካዊ ዝርከብዎ ፈተንቲ ከክልተ ከክልተ መፂኦም ፈቲኖም ኣሕሊፎሞም እዮም። ዝተረፈ ተምሃራይ የብለይን ኣብ ታሪኸይ ዋላ ኣብ ኢትዮጵያ ዋላ ኣብዚ ድለይ ዝኾኑ ኣርባዕተ ኣለዉኒ። ታሪክ እዚ ረከርድ እዩ ንርእሱ። ክኢላ ኣንስቴዝያ ኣቶ ኸሰተ ንዓውዲ ኣንስቴዝያ ሰሪሖምሉን ምሂሮምሉን እዮም። ፍልጠቶም ንምዕማቕን ተሓከምቲ ዝደለይዎ ነገራት ኣብ ምምላእን ድማ ከይዕረፉ ብተወፋይነት ዓዮም እዮም። ከይኮነ ይተርፍን ድማ በዚ ዓውዲ እዚ ብርክት ዝበሉ ንብሉጽነቶም ዘጉልሑ ዝተፈላለዩ ናይ ክብሪ ሽልማት ክጓናጸፉ ዝኸኣሉ። ካብኡ ሓሊፉ እውን ኣብ 1997 1998 ዓመተ ምህረት በቲ ኣብ ኣፍሪቃ ዝሰርሕዎ ስርሓት ኣብ መላእ ዓለም ተቐባልነት ረኺቦም ኣብ ዓለም ብመድሃኒትን ክንክን ጥዕናን መን እዩ መን ኣብ ዝብል ፍሉይ ናይ ክብሪ መጽሓፍ ክሰፍሩ ዝኸኣሉ። መቐጸልታ ናይቲ ክሳብ ሕጂ ክጓናጸፍዎ ዝጸንሑ ዓወታት ድማ ሕጂ እውን ከም ቀደም ብዓለማዊ ማሕበረሰብ ፌደሬሽን ኣነስቴዝያ ኣብ ዝተኻየደ ዓለምለኻዊ ውድድር 2020 ተሓጽዮም ንመጀመርታ ግዜ ነዚ ሽልማት ዝበቕዑ ኣፍሪቃዊ ብምዃን እውን ንሽልማት በቒዖም ይርከቡ። እምበኣር እዞም ኣብ ዘለዉ ሽልማት ክጅምር እንተኾይነ በዚኣ እዚኣ ናይ ሌክቸር እዞም ሰርጀንስ ናይ ወጻኢ ናይ ሓገዝ ስራሓት ናብ ዴቨሎፒንግ ካንትሪስ እንዳኸዱ ኦፐሬሽን ዝሰርሑ እሞ ኣብ ብዙሕ ዓድታት ዝሰርሑ ኣብ ሙሉእ ናይ ኣፍሪቃ፣ ሕጂ ኣብ ኢትዮጵያ ፈልጡኒ እዮም፣ ኣብዚ እውን ይመፁ ነይሮም እዮም፣ ፈልጡኒ እዮም። ኣብ ኩሉ ኣፍሪቃ ዘለዉ ካልኦት እውን ርእዮም እዮም ከማይ ዝኣመሰሉ። ሕጂ እዚኣ እንታይ ትብል? The unparalleled anesthesia educator in East Africa። እዚኣ እቶም ድርጅት recognizes so and so for his unparalleled anesthesia education provision in East Africa ኢሎም እዚኣ ሂቦም ንኸይዶም። ካብኣ እዛ ኣብ ተምሃርኩሉ ላሮሽ ዩኒቨርሲቲ ድሕሪ 20 ዓመት ምስ ተመረቕኩ ን20 ዓመት እከታተሉኒ ነይሮም። እንደገና ካብ ሙሉእ ኣሜሪካ ኣብ ናይ 50 ዓመት በዓል ኣብ ዘብዕልሉ ዝነበሩ ካብኡ ተመረቑ 150,000 ምሩቓት ካብቶም ዝበለጹ 10 ኮይነ ናይ መጀመርያ ጸሊም ነዚ መዳልያ ዝበጽሐ ኮይነ ዝወሰድክዋ 2014 ተዋህበትኒ እዚኣ። ካብኡ ኣብ ኢትዮጵያ ኸይደ እተሸለምኩሉ እዩ። እሱ ኸዓ እዚኣ ቦታ ሞያ ማሕበር ድሕሪ እዚ ሰላም ምስ ኮነ ተጸዊዐ ኸይደ ኣብ ፋይቭ ስታር ሆቴል ንኽልተ ቅነ ክጸንሕ ተፈቒደለይ። ሰለስተ ግዜ እንግዶት ተገይረለይ። ሞራል ያስፈልጋል። የዚች ሀገር አነስቴዚያ ትምህርት ሲጀመር ከጀመሩት አንዱና ዋነኛው ናቸው። የኢትዮጵያ አሶሲዬሽን ሲመሰረት የመጀመሪያው እዘን ሓሙሽተ እዚአን፣ እዘን ወርቂ መዳልያን እዚኣተንን ብውልቀ እየ ተወዳዲረ። ምሳይ ዝወዳደር ኣይነበረን። ተወዳዳሪ ኣይነበረን። ተወዳዳሪ ዘይብሉ ሰብ እየ ከዓ ነይረ። ኣብዚ ግን ብዓለም ደረጃ እዩ። ብዓለም ደረጃ ኣብ ዝሓለፈ 30 ስጋብ 40 ዓመታት፣ ኢንፋክት ስጋብ 50 ዓመት ብሞይኦም እተመስገኑ ብሬጀንስ ማለት ካብ ኣፍሪቃ ሓደ፣ ካብ ዌስተርን ዩሮፕ፣ ካናዳ፣ ኣሜሪካ ኤንድ ላቲኖ ሓደ፣ ክልተ ዳ ክልተ፣ ከምኡ ከዓ ካብ ኤሽያ ኤንድ ሳውዝ ኢስት ኤሽያ ሓደ ክምረፁ ኣለዎም ተባሂሉ ካብ ዓመት ንላዕሊ ዝኾነ ግምገማ ገይሮም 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 ብዙሓት ተጠቂሞም ኣብ መጨረሻ ፋይናል ዝተመረፅና ካብ ኣፍሪቃ ንመጀመርያ ግዜ ነብዚ ስልማት እዚ ዝበጻሕኩ፣ ማለት ናብዚኣ ዝበጻሕኩ ኣነ እየ። ኣብ ታሪኽ ናይ ኣፍሪቃ ናይ ዓድና ጥራሕ ዘይኮነ። ስለዚ ኣብ ኣፍሪቃ ብዙሓት ፕሮፌሰራት መጽሓፍ እውን ዝጸሓፉ የለውን ማለት ኣይኮነን። እቲ መምዘኒ እዩ ዝውስኖ። ኣቶ ኸሰተ ኣብ ሞያኦም ተጓናጺፎሞ ዘለዉ ደረት ኣልቦ ዓወታት ሳላ ጻዕሮምን ትዕግስቶምን እዩ። ኣብዚ ግዜ እዚ ወዲ 74 ዓመት ኮይኖም ዘለዉ ኣቶ ኸሰተ ኣብ ንእስነቶም ብዘጥረይዎ ሞያ ካብ ግዜ ናብ ግዜ ብምምዕባል እዮም ነዚ ደረጃ እዚ በጺሖሞ። እምበኣርከስ ኣብ መወዳእታ ሓደ መንእሰይ በብሞይኡን ዝምባሊኡን ነዚ ንሶም ዝበጽሖ መድረኽ ንኽበጽሕ ከተግብሮም ዘለዎ ነገራት ብምልባው እዮም ተፋንዮምና። ብናይ እንግሊዝኛ ቋንቋ ቫሬሽየስ ሪደር እየ። ቫሬሽየስ ኣኒማል ዝብኢ እዩ፣ ሃንጎሌማ እዩ። ወይ ከዓ ቡክ ወርም ዝበሃሉ፣ ወርም ማለት ባልዕ እዩ፣ ካብ ዝበሃሉ ሰባት ሓደ እየ። ኣብ ህይወተይ ከየንበብኩ ሓዲረ ይፈልጥን እየ። ኣብ ዝኸድክዎ ቦታ ሆቴል ይሕደር ገለ ይሕደር፣ ኣብ ዝኾነ ቦታ እንተረኺብኩምኒ ዋላ ባዶ ከምዚኣ ኢለ ቦርሳ ገለ ሒዘ እየ ዝኸይድ። ተዘይሒዘ እውን ኣብ ጁባይ ዝንበብ ኣይትስእኑለይን ኣብ ዝኾነ ግዜ። ስለዚ መንእሰይ ዴቨሎፕ ክገብሮ ዝግብኦ እዚ እዩ። በብሞይኡ ከንብብ ኣለዎ። በብሞይኡ ለውጢ መጽእ እዩ። ላዕሊ ክበጽሕ ክእል እዩ። ስለዚ እና ክተንብብ፣ እና ብዙሕ ክትፈልጥ፣ ኣእምሮኻ ይሕደስ፣ ናትካ መንጠሪ ባይታ እንዳለዓለ ይኸይድ፣ እንዳበልጸግካ ኢኻ ትኸይድ። በዓል ኣንስታይንስ ምሁራት ኣይነበሩን። ናይ ዲግሪ ብዙሕ መዓርግ ኣይነበሮም። ኩሎም እዞም ሳይንቲስት ንዓና ዓለም ከመይ ከም ዝኾነት፣ ወርሒ ከመይ ከም ዝኾነት፣ ኣየናይ ኣበይ ነው ዘውር፣ ኣየናይ ከ ኣብ ርእሲ ናቱ ዑደት ይገብር ዝመሃሩና ሳይንቲስትስ ካብ ጣልያን ይኹን ካብ ፖላንድ ይኹን ካብ ካልእ ዓድታት ኩሎም ብትምህርቲ ዝረኸብዎ ኣይኮኑን። ዝረኸብዋ እንዳንበቡን እንዳተመራመሩን እዮም። ስለዚ ንመንእሰያትና ዝብሎ እዚ እዩ። መጽሓፍ ክንፈቱ ኣለና። ኣብ ቴሌቪዥን ብልጭ ድርግም፣ ኣብ ኢንተርኔት ዲፐንድ ምዃን ጽቡቕ እዩ ከም ዓለምካ፣ ግን ኣብ ዌብሳይት ጥራሕ ምድሃብ ከቢድ ሽግር ኣለዎ፣ ብፍላይ ተምሃራይ ኮይንካ።